10ይ ምዕራፍ። ወለዶ ደቂ ኖህ እዚ እዩ። ሴም፣ ካም፣ ያፌት፣ ንኣታቶም ድማ ድሕሪ ማይ ኣይሂ ደቂ ተወልዱሎም። ደቂ ያፌት፣ ጎሜርን ማጎግን ማዳይን ያዋንን ቱባልን ሜሴክን ቲራስን። ደቂ ጎሜር ከኣ ኣሽከናዝን ሪፋትን ቶጋርማን። ደቂ ያዋን ድማ ኤሊሻን ተርሺሽን ኪቲ ዶዳኒምን። ካብዚኣቶም ደሴታት ህዝቢ በብምድሩ ነፍሲ ወከፍ ከም ቋንቋኡ ከከዓሌቶም በብህዝቦም ተፈላለዩ። ደቂ ካም ከኣ ኩሽን ምስራይምን ፋጥን ከነኣንን። ደቂ ኩሽ ድማ ሴባን ሓዊላን ሳብታን ራዕማን ሳብተካን። ደቂ ራዕማ ኸኣ ሸባን ዴዳንን። ኩሽ ድማ ንኒምሮድ ወለደ። ንሱ ኣብ ምድሪ ጅግና ምዃን ጀመረ። ንሱ ኣብ ቅድሚ እግዚኣብሔር ጅግና ሃዳኒ ነበረ። ስለዚ ከም ኒምሮድ ኣብ ቅድሚ እግዚኣብሔር ጅግና ሃዳኒ ተባህለ። መጀመርያ መንግስቲ ድማ ባቤል፣ ኤረክን ኣካድን ካልነን ኣብ ሃገር ሴንኣር ነበረ። ካብቲ ሃገር እቲኣ ናብ ኣሶር ወፀ። ንነነዌን ንሬሖቦት ዒርን ከላህን ሰርሐን። ኣብ መንጎ ነነዌን ካላህን ከኣ ንሬስን ሰርሐ። ንሳ እታ ዓባይ ከተማ እያ። ሚስራይም ድማ ንሉዲምን ንዓናሚምን ንለሃቢምን ንናፍቲሂምን ንጳጥሩሲምን ንካፍቶራውያንን ንካስሉሂምን ወለደ። ካብኦም ፍልስጤማውያን ወፁ። ከነኣን ድማ ንሲዶም በኹሪ ወዱ ንሄትን ንቡሳውያንን ንኣሞራውያንን ንጊርጋሳውያንን ንሂዋውያንን ንዓርቂውያንን ንሲኒውያንን ንኣርዋዶውያንን ንጽምራውያንን ንሓማታውያንን ወለደ። ድሕርዚ ዓሌታት ከነኣን ተዘርወ። ዶብ ከነኣናውያን ድማ ካብ ሰዶን በታ ንጌራር እትኣትወላ ኣቢልካ ክሳዕ ጋዛ በታ ንሶዶምን ጎሞራን ንኣድማን ንሴቦኢምን እትኣትወላ ኣቢልካ ኸኣ ክሳዕ ላሻዕ ነበረ። እዚኣቶም በብዓሌቶም በብቋንቋኦም ኣብ ሃሃገሮም ኣብ ህዝቦም ደቂ ካም እዮም። ንሴም ድማ እቲ ኣቦ ኩሎም ደቂ ዔበር ዓብዪ ሓው ንያፌት ደቂ ተወልዱሉ። ደቂ ሴም ዔላምን ኣሹርን ኣርፋክሳድን ሉድን ኣራምን። ደቂ ኣራም ከኣ ዑጽን ሑልን ጌተርን ማሽን። ኣርፋክሳድ ድማ ንሸላሕ ወለደ፣ ሸላሕ ከኣ ንዔበር ወለደ። ንዔበር ድማ ክልተ ወዲ ተወልዱሉ። እቲ ሓደ ብዘበኑ ምድሪ ስለ እተኸፋፈለ ስሙ ፌሌግ ተባህለ። ስም ሓዉ ድማ ዮቅጣን። ዮቅጣን ድማ ንኣልማዳንን ንሸለፍን ንሓጸርማዌትን ኔራሕን ንሃድራምን ንኡዛልን ንዲቅን ንዖባል ንኣቢሜልን ንሼባን ንኦፊርን ንሓዊላን ንዮባብን ወለደ። እዚኣቶም ኩሎም ደቂ ዮቅጣን እዮም። ምቕማጦም ድማ ኣብ ሜሻ በታ ንሴፈር እትኣትወላ እቲ ብሸነኽ ምብራቕ ዘሎ ኸረን ነበረ። እዚኣቶም በብዓሌቶም በብቋንቋኦም ኣብ ሃሃገሮም በብህዝቦም ደቂ ሴም እዮም። እዚኣቶም በብወለዶኦም ኣብ ህዝቦምን ዓሌታት ደቂ ኖህ እዮም። ካብዚኣቶም ድማ ድሕሪ ማይ ኣይሂ ህዝብታት ኣብ ምድሪ ተዘርወ። ኦሪት ዘፍጥረት ምዕራፍ 11። ምድሪ ብዘላ ብሓደ ቋንቋ ብሓደ ንግግርን ነበረት። ኮነ ድማ ንምብራቕ ኣቢሎም ምስ ተጓዕዙ ኣብ ምድሪ ሲንኣር ጎልጎል ረኸቡ፣ ኣብኡ ድማ ተቐመጡ። ንሓድሕዶም ድማ ክላ ግዳ ጡብ ንስራሕ እሞ ብሓዊ ንድፈኖ ተባሃሃሉ። እሞ ጡብ ኣብ ክንዲ እምኒ፣ ጸብሪ ኸኣ ኣብ ክንዲ ኖራ ኾነሎም። ሽዑ ድማ ክላ ግዳ ኣብ ልዕሊ ገጽ ኩላ ምድሪ ምእንቲ ፋሕ ከይንብልሲ፣ ከተማ ርእሱ ሰማይ ዝጥንቁር ግንብን ንስራሕ፣ ስምና ኸኣ ነጸውዕ በሉ። እግዚኣብሔር ከኣ ነቲ ደቂ ሰብ ዝሰርሕዎ ዝነበሩ ከተማ ግንብን ክርኢ ወረደ። እግዚኣብሔር እኖ ኩላ ሓደ ዘረባኦም ሓደ ህዝቢ እዮም፣ መጀመርታ ግብሮም ከኣ እዚ እዩ። ሕጂ ድማ ክገብርዎ ኢሎም ዝህቅንዎ ዘበለ ዝኽልክሎም የልቦን። እምበኣር ማንም ንዘረባ ብጻዩ ምእንቲ ኸይሰምዕሲ ንዑ ንውረድ፣ ኣብኡ ኸኣ ዘረባኦም ንደባለቕ በለ። እግዚኣብሔር ድማ ካብኡ ናብ ላዕሊ ገጹ ኹላ ምድሪ ፋሕ ኣበሎም። ምስራሕ እታ ኸተማ ኸኣ ገደፉ። እግዚኣብሔር ኣብ ቋንቋ ኹላ ምድሪ ፋሕፋሕ ስለ ዘበለ፣ ስም እታ ኸተማ ባቤል ተባህለ። ኸብኣ ኸኣ እግዚኣብሔር ናብ ልዕሊ ገጽ ኩላ ምድሪ በተኖም። ወለዶ ሴም እዚ እዩ። ሴም ወዲ 100 ዓመት ኮነ። 2 ዓመት ድሕሪ ማይ ኣይሂ ኸኣ ንኣርፋክሳድ ወለደ። ሴም ድማ ድሕሪ ንኣርፋክሳድ ምስ ወለደ 500 ዓመት ገበረ። ኣወዳትን ኣዋልድን ከኣ ወለደ። ኣርፋክሳድ ድማ 35 ዓመት ገበረ፣ ንሻላሕ ከኣ ወለደ። ኣርፋክሳድ እውን ንሻላሕ ምስ ወለደ ድሕሪኡ 403 ዓመት ገበረ፣ ኣወዳትን ኣዋልድን ድማ ወለደ። ሸላሕ ከኣ 30 ዓመት ገበረ፣ ንዔበር ወለደ። ሸላሕ ንዔበር ምስ ወለደ ድማ ድሕሪኡ 403 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ዔበር ድማ 34 ዓመት ገበረ፣ ንፌለግ ከኣ ወለደ። ዔበር ንፌለግ ምስ ወለደ ኸኣ ድሕሪኡ 430 ዓመት ገበረ፣ ኣወዳትን ኣዋልድን ድማ ወለደ። ፌለግ ከኣ 30 ዓመት ገበረ፣ ንረጉ ወለደ። ፌለግ ንረጉ ምስ ወለደ ድማ ድሕሪኡ 209 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ረጉ ድማ 32 ዓመት ገበረ፣ ንሴሩግ ከኣ ወለደ። ረጉ ንሴሩግ ምስ ወለደ ድማ ድሕሪኡ 207 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ሴሩግ ድማ 30 ዓመት ገበረ፣ ንናሆር ከኣ ወለደ። ሴሩግ ንናሆር ምስ ወለደ ኸኣ ድሕሪኡ 200 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ናሆር ድማ 29 ዓመት ገበረ፣ ንታራ ኸኣ ወለደ። ናሆር ንታራ ምስ ወለደ ድማ ድሕሪኡ 119 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ታራ ድማ 70 ዓመት ገበረ፣ ንኣብራም ንናሆርን ንሃራን ወለደ። ወለዶ ታራ ኸኣ እዚ እዩ። ታራ ንኣብራም ንናሆርን ንሃራን ወለደ። ሃራን ድማ ንሎጥ ወለደ። ሃራን ከኣ ኣብ ኡር ናይ ከለዳውያን ኣብታ እተወልደላ ምድሪ ኣብ ቅድሚ ኣቦኡ ታራ ሞተ። ኣብራምን ናሆርን ድማ ኣንስቲ ኣእተዉ። ስም ሰበይቲ ኣብራም ሳራይ እዩ። ስም ሰበይቲ ናሆር ድማ ሚልካ ጓል ሃራን፣ ኣቦ ሚልካን ኣቦ ዩስካን እዩ። ሳራይ ከኣ መኻን ነበረት እሞ ውሉድ ኣይነበራን። ታራ ድማ ንኣብራም ወዱን ንሎጥ ወዲ ሃራን ወዲ ወዱን ንሳራይ ከኣ ሰበይቲ ወዱ ሰበይቲ ኣብራም ወዲ ወሰደ። ካብ ኡር ናይ ከለዳውያን ናብ ምድሪ ከነኣን ክኸዱ ብሓደ ወፁ። ናብ ካራን ድማ መፁ፣ ኣብኣ ኸኣ ተቐመጡ። ዕድመ ታራ ድማ 205 ዓመት ኮነ። ታራ ኸኣ ኣብ ካራን ሞተ። ኦሪት ዘፍጥረት ምዕራፍ 12። እግዚኣብሔር ድማ ንኣብራም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓብዪ ህዝቢ ክገብረካን ከኽብረካን ከኣ እየ፣ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረገመካ ድማ ክረግሞ እየ። ዓሌታት ኵላ ምድሪ ድማ ብኣኻ ክባረኹ እዮም። ኣብራም ከኣ ከምቲ እግዚኣብሄር ዝበሎ ኸደ፣ ሎጥ ድማ ምስኡ ኸደ። ኣብራም ካብ ካራን ክወጽእ ከሎ ኸኣ ወዲ 75 ዓመት ነበረ። ኣብራም ድማ ንሳራይ ሰበይቱ ንሎጥ ወዲ ሓዉን ነቲ ዘጥርይዎ ዅሉ ጥሪቶምን ነቶም ኣብ ካራን ዘጥርይዎ ነፍሳትን ወሲዱ ንምድሪ ኸነኣን ክኸዱ ወጹ። ናብ ምድሪ ኸነኣን ከኣ መጹ። ኣብራም ድማ በታ ምድሪ ኽሳዕ ቦታ ሴኬም ክሳዕ ድዋታት ሞሬ ሓለፈ። በቲ ዘበንቲ ድማ ከነኣናውያን ኣብታ ምድሪ እቲኣ ነበሩ። እግዚኣብሄር ድማ ንኣብራም ተራእዮ፣ እዛ ምድሪ እዚኣ ንዘርእኻ ክህቦ እየ ከኣ በሎ። ኣብኣ እውን ነቲ እተራእዮ እግዚኣብሄር መሰውኢ ሰርሓላ። ካብኡ ነቲ ኣብራም ምብራቕ ቤት ኤል ዘሎ ኸረን ተጓዒዙ ድማ ኣብኡ ድንኳኑ ተኸለ እሞ ቤት ኤል ብሸነኽ ምብራቕ ዓይ ከኣ ብምብራቑ ኾና። ኣብኡ ኸኣ ንእግዚኣብሄር መሰውኢ ሰርሐ፣ ብስም እግዚኣብሄር ተማህለለ። ኣብራም ድማ ተላዒሉ እናገዓዘ ናብ ደቡብ ኣቢሉ ኸደ። ኣብታ ሃገር ከኣ ጥሜት ኮነ። ኣብታ ሃገር ጥሜት ስለ ዝበርትዐ ድማ ኣብራም ብስደት ኣብኣ ክቕመጥ ናብ ግብጺ ወረደ። ኾነ ኸኣ ናብ ግብጺ ክኣቱ ምስ ቀረበ ንሰበይቱ ሳራይ፣ እንሆ መልክዐኛ ሰበይቲ ምዃንኪ ፈሊጠ ኣለኹ እሞ፣ ክኸውን ድማ እዩ፣ ግብጻውያን ምስ ዝርእዩኺ ሰበይቱ እያ ክብሉኺ እዮም። ንኣይ ቀቲሎም ንኣኺ ብህይወት ይሓድጉኺ። እምበኣር በጃኺ፣ ብሳላኺ ምእንቲ ንኣይ ክጥዕም፣ ነፍሰይ ድማ ብኣኺ ክትድሕንሲ፣ ሓብቱ እየ ደኣ በሊ በላ። ኮነ ኸኣ ኣብርሃም ኣብ ግብጺ ምስ ኣተወ፣ ግብጻውያን እታ ሰበይቲ ብዙሕ መልክዐኛ ምዃና ረኣዩ። እቶም ሹማምንቲ ፈርኦን ድማ ረኣይዋ፣ ኣብ ቅድሚ ፈርኦን ከኣ ነኣድዋ። ነታ ሰበይቲ እውን ናብ ቤት ፈርኦን ወሰድዋ። ንኣብርሃም ድማ ምእንታኣ ጽቡቕ ገበረሉ። ኣባጊዕን ኣብዑርን ኣውዳልን ገላውን ኣግራድን ኣንስትዮ ኣእዱግን ኣግማልን ነበርዎ። እግዚኣብሄር ግና ብምኽንያት ሳራይ ሰበይቲ ኣብራም ንፈርኦን ንቤቱ ብርቱዕ ቅጽዓት ቀጽዖ። ፈርኦን ድማ ንኣብርሃም ናብኡ ጸዊዑ፣ እንታይ እዩ እዚ ዝገበርካኒ? ስለምንታይከ ኢኻ ሰበይትኻ ምዃና ዘየፍለጥካኒ? ስለምንታይሲ ሓብተይ እያ በልካ? ሰበይተይ ክትከውን ምወሰድክዋ ነይረ፣ ሕጂ ኸኣ እንሀትልካ፣ ሰበይትኻ ሒዝካ ኪድ በሎ። ፈርኦን ድማ ብዛዕባኡ ንሰቡ፣ ንእኡ ንሰበይቱን ንዘሎ ኹሉን ከሰንይዎ ጀመሩ።